እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 6 የካቲት 2015 መደብና መጀመርያ ዜና ውሽጢ ሃገር ክነቕርብ ኢና። ብድሕሪ እዚ ኸዓ ተዘክሮታት ዜጋታትና ኣብ ታሪኻዊ ምሕራር ከተማ ባጽዕ ስርሒት ፈንቅል ዝድህስስ መደብና ክቕጽል እዩ። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ዕሱብ ምንቅስቓስ ደምሒት ኣብ ሓለዋ ስግረ ዶብ ክነጥፍ ካብ ስርዓት ኣስመራ ሙሉእ ሓላፍነት ተዋሂብዎ ከም ዘሎ ተቓሊዑ። ስርዓት ኣስመራ ኣብ ደንበ ተቃውሞ ዘይምርድዳኣት ንምንጻፍ ኣብ ናይ ህዝባዊ ርክባት ሕሱር ተዋስኦታት ይሃልኽ ከም ዘሎ ተቓሊዑ። ስርዓት ኣስመራ ብሩራዊ ዮቤል ስርሒት ፈንቅል ንምትዝካር ገንዘብን ጉልበትን ህዝቢ ይምንዝዕን ይህልኽን ከም ዘሎ ተገሊጹ። ዝርዝር ዜና። ብስርዓት ኣስመራ ተዓሲቡ ዘሎ ምንቅስቓስ ደምሒት ዋሕዚ ስደት ንምግታእ ኣብቲ ምስ ጎረቤት ሃገር ኢትዮጵያ ዘዳውብ ከባቢታት ኣብ ሓለዋ ተዋፊሩ ከም ዘሎ ምንጭታት ድምፂ መድረኽ ኣቃሊሖም። ምንጭታትና ብ3 ጥሪ 2015 ናብ ኢትዮጵያ ብጉጅለ እናሰገሩ ብወታደራት ደምሒት ዝተታሕዙ 43 ኣባላት ሓይልታት ምክልኻል ኤርትራ ከም ኣብነት ብምጥቃስ ኣብ ዘመሓላለፉልና ሓበሬታ፣ ወታደራት ደምሒት ኣብ ስለያዊ ንጥፈታት ስርዓት ኣስመራ ቀንዲ ኣገደስቲ ጽፍሕታት ይውንኑ ምህላዎም ኣተሓሳሲቦም። እቶም ኣብ ከባቢ ጓል ገምሃሎ ዝተታሕዙ ኣባላት ሓይልታት ምክልኻል ኤርትራ ናብ ጎረቤት ሃገር ኢትዮጵያ ብጉጅለ ይሳገሩ ምንባሮም፣ ወታደራት ደምሒት ድማ ብረታዊ ምፍርራሃት ብምግባር ኣብ ቀይዲ ከም ዘእተውዎም ዘመልከቱ ምንጭታትና፣ እቶም ዝተቐየዱ ዜጋታት ኣብ ከተማ ባረንቱ ናብ ዝርከብ ቤት ማእሰርቲ ፕሪማ ካንትሪ ተመሓላሊፎም ከም ዘለዉ ኣረዲኦም። እዚ ተርእዮ እዚ ኣብ ልዕሊ ሓያሎ ኣባላት ሓይልታት ምክልኻል ቀጥታዊ ቅርሕንቲ ኣለዓዒሉ ከም ዘሎ ወሲኾም ዝጠቐሱ ምንጭታት ድምፂ መድረኽ፣ እዚ ናይ 3 ጥሪ 2015 ፍጻሜ ኣብ መንጎ ዕሱባት ወታደራት ደምሒትን ሓይልታት ምክልኻልን ብረታዊ ጎነጽ ንኽኽሰት ጠንቂ ከይከውን ተሰጊኡ ምህላው ኣፍሊጦም። ስርዓት ኣስመራ ንምንቅስቓስ ደምሒት ዝገብሮ ዘሎ ሓለፋታትን ጉንዖን ጥርዙ የበርኽ ከም ዘሎ ዝፍለጥ ኮይኑ፣ ኣብ ፈለማ ወርሒ ናይ ዓመት 2015 እዚ ብግንባር እዚ ምዕራብን ምምሕዳር ዞባ ጋሽ ባርካን ዝምእዘን ዝነበረ ሰፊሕ ሕርሻ ዓዲ ዑመር ኣብ ትሕቲ ሙሉእ ሓላፍነት ደምሒት ክኸውን ከም ዝተገብረን ካልኦት ሕርሻታት ግንባራት እውን ተመሳሳሊ ዕጫ ክወርደን ምዃኑ ልዑል ግምት ምህላውን ናይ ቀረባ ተዓዘብቲ ይእምቱ ኣለዉ። ሕርሻ ዓዲ ዑመር ብዘይኣፍልጦ ግንባር እዚ ምዕራብን ምምሕዳር ዞባ ጋሽ ባርካን ካብ ቤት ጽሕፈት ፕሬዚደንት ብዝተመሓላለፈ ጸቢብ ትእዛዝ እዩ ኣብ ኢድ ሰራዊት ደምሒት ወዲቑ ዘሎ። ስርዓት ኣስመራ ኣብ ልዕሊ ሓይልታት ምክልኻል ዘለዎ ዘይምትእምማን ልዕሊ ካልእ እዋን እናጎልሐ ይመጽእ ከም ዘሎ ርዱእ ብምዃኑ፣ እዚ ናብ ምንቅስቓስ ደምሒት ዝውሕዝ ዘሎ ዘቤታዊ ሓላፍነታትን ልዑል ዝኾነ ገንዘባውን ቀረባውን ሓገዛት ንምእማኑ ከም ዘየጸግም እዮም ምንጭታትና ዘተሓሳስቡ ዘለዉ። ምንቅስቓስ ደምሒት ኣብ ምዝዛም ዓመት 2014 እውን ካብ መንግስታዊ ጋራጅ ብርክት ዝበላ መኻይን ብሓገዝ ከም ዝተዋህብኦ ዝዝከር ኮይኑ፣ ወተሃደራት እቲ ምንቅስቓስ በቲ ካብ ስርዓት ኣስመራ ዝመጾም ዘሎ ቀይዲ ዝሰኣነ ሓገዛትን ምንክብኻባትን ሰኺሮም ኣብ ልዕሊ ሰላማዊ ህዝቢ ገደብ ዘይብሉ በደላት ከውርዱ ይረኣዩ ምህላዎም ይፍለጥ። ስርዓት ኣስመራ ኣብ ደንበ ተቃውሞ ዘይምርድዳኣትን ሕንፍሽፍሽን ንምንጻፍ ኣብ ናይ ህዝባዊ ርክባት ሕሱር ተዋስኦታት ይሃልኽ ከም ዘሎ ተቓሊዑ። እቲ ስርዓት ኣብ ደንበ ተቃውሞ ንነጥፍ ኢና ንዝብሉ ምስሉያት ውልቀ ሰባት እናመወለ ብመንገዲ መራኸቢ ብዙሓንን መርበባት ሓበሬታን ኣብ ባይታ ዘየለዉ ሓቅታትን ወገናውያን ሓበሬታታትን እናዘረወ ንሕንፍሽፍሽ እቲ ደንበ ክውን ኣብ ምግባር ይሰርሕ ከም ዘሎ ዘመልከቱ ምንጭታት ድምፂ መድረኽ፣ ኤርትራዊ ደንበ ተቃውሞ ነዚ ከይሲ ሓሳብ እዚ ክነቕሓሉ ተላብዮም። ብስርዓት ኣስመራ ተመዊሉ ኣብዚ ጉጉይ ዕላማ ክነጥፍ ዝጸንሐ እሞ ምስቲ ስርዓት ስለ ዘይተረዳድአ ካብቲ ዕላማ ነብሱ ዝኣለየ ዑመር ሙሐመድ ዝተባህለ ዜጋ ንምንጭታት ድምፂ መድረኽ ኣብ ዝሃቦ ቃለ ኑዛዜ፣ ህግደፍ ኣብ ውሽጢ እቲ ንሃገራዊ ለውጢ ዝጽዕት ዘሎ ደንበ ተቃውሞ ሰሊኹ ንምእታውን ኣብ መንጎ ላዕለዎት ሓለፍቲ እቲ ደንበ ዘይምርድዳኣት ንምፍጣርን ኣብ መራኸቢ ብዙሓንን መርበባት ሶሻል ሚድያን ናይ ጸለመ ሓበሬታታት ዝዘርዉ ውልቀ ሰባት ይምውል ከም ዘሎ ኣቃሊዑ። ንሱ ኣብ ሓበሬትኡ ደንበ ተቃውሞ ካብ ሃገራዊ ዕላምኡ ተኣልዩ ኣብ ውልቃዊ ምጽልላእ ኣባላትን ውድባትን ንኽሽመም ስርዓት ኣስመራ ልዑል መጠን ገንዘብ ኣውፊሩ ይሰርሓሉ ከም ዘሎ ብምትሕስሳብ፣ ህዝብና በዚ ሕሱር ስራሕ ከይታለልን ካብ ሓባራዊ ርድኢቱ ዘልሓጥ ከይብልን ተላብዩ። እዚ ከይሲ ሓሳብ እዚ ኣብ 2013 ብመሪሕነት ሓላፊ ፖለቲካዊ ጉዳያት ህግደፍን ኣማኻሪ ፕሬዚደንትን ኣቶ የማነ ገብረኣብ ኣብ ጀርመን ኣብ ዝተቓንዐ ኣኼባ መንእሰያት ህግደፍ ወይ YPFDJ ዝተፈለመ ከም ዝኾነ ወሲኹ ዘቃልዐ ኣቶ ዑመር መሓመድ፣ ብፍላይ ኣብ ፌስቡክ ብዕሱባት ህግደፍ ዝዝርግሑ ጸበብትን ወገናውያንን ርእይቶታት ቀንዲ ዕላምኦም ኣብ መንጎ ኣባላት ደንበ ተቓውሞ ውልቃዊ ጽልእን ምምቕቓልን ንምብራኽ ከም ዝኾነ ኣብሪሁ። ኣብዚ ግጉይ ዕላማ ካብ ንጡፋት ኣባላት እቲ ደንበ ኢና ዝብሉ ኣብ ዝተፈላለያ ሃገራት ምዕራብ ዝርከቡ ልዕሊ 100 ዝፍቕዶም ምስሉያት ተዋፊሮም ከም ዘለዉ ወሲኹ ዘቃልዐ ኣቶ ዑመር መሓመድ፣ እዞም ምስሉያት ምስ ኣባላት መሪሕነት ስርዓት ኣስመራ ዕለታዊ ከም ዝራኸቡን ጸብጻባቶም ከም ዘመሓላልፉን ኣረዲኡ ኣሎ። ደንበ ተቓውሞ ንስርዓት ኣስመራ ክሳብ ክንደይ ኣስጊእዎ ከም ዘሎ፣ ካብዚ እቲ ስርዓት ዝሰርሓሉ ዘሎ ሕንፍሽፍሽ ንምስማር ዝዓለመ ድኹም ወፍሪ ንምርድኡ ከም ዘየጸግም ዘገንዘቡ ምንጭታት ድምጺ መድረኽ ኣብ መወዳእታ፣ ደንበ ተቓውሞ በዚ ሕንኩር ተበግሶ ስርዓት ኣስመራ ክምህ ከይበለ ኣብ ሓባራዊ ሃገራዊ ርድኢቱ ጸኒዑ ንተግባራዊ መቐይሮ ክሰርሕ ተማሕጺኖም። ስርዓት ኣስመራ ብሩራዊ ዮቤል ስርሒት ፈንቅል ንምትዝካር ገንዘብን ጉልበትን ህዝቢ ይምንዝዕን የህልኽን ከም ዘሎ ምንጭታት ድምጺ መድረኽ ካብ ከተማ ባጽዕ ሓቢሮም። ብመሰረት ሓበሬታ ምንጭታትና፣ ኣብ ምምሕዳራት ከባቢ ናይ ሽዱሽተ ዞባታት ሃገርና ህዝቢ ንመሕለፊ ድግስ ዝኸውን ገንዘብ ከዋጽእን እቲ ከዋጽእ ዘይከኣለ ድማ ጉልበቱ ከወፍን ዝግድዱ መምርሒታት ወጺኦም ይስርሓሎም ከም ዘሎ ክርዳእ ተኻኢሉ። ትካላት ወሃብቲ ኣገልግሎት እውን ንመማዕረጊ እቲ ዝኽሪ ክሳብ 20,000 ናቕፋ ከዋጽኣ ይጥለባ ከም ዘለዋ ወሲኾም ዘመልከቱ ምንጭታት ድምጺ መድረኽ፣ ስርዓት ኣስመራ ነቲ መነባብሮ ጸጊምዎ ኣብ ከቢድ ጸቕጢ ዝርከብ ህዝብና እንዳኣገደደ ኣብቲ ንክልተ መዓልቲ ከእንግዶ ዝህቅን ዘሎ ቀይዱ ዝበተኸ ፈንጠዝያ ገንዘባውን ጉልበታውን ዓቕምኻ ኣበርክት ኢሉ ክግድዶ ምርኣይ፣ እቲ ስርዓት ክሳብ ክንደይ ኣብ ምስሉይነት ይነብር ምህላዉ ዝግህድ ከም ዝኾነ ኣተንቢሆም። ስርዓት ኣስመራ ንህዝብን ሃገርን ቀዳምነት ሂቡ ይሰርሕ ነይሩ እንተዝኸውን፣ ኣብ ክንዲ ንሃገራውያን ዝኽርታት ከም ምኽኒት ዳንኬራን ፈንጠዝያን ምግባሮም ዝህቅን፣ ሃገራዊ ዕላማ ናይቶም ሃገራውያን ፍጻሜታት ከስተብህለሎምን ከም መወከሲ ንመጻኢ ምዕባሌታት ሃገር ክጥቀመሎምን ምተራእየ ነይሩ ዝበሉ ምንጭታትና፣ ድኻማቱ ጥርዙ ዝበጽሐ ስርዓት ግና ውድቀቱ ንምጉልባብ ድግሳትን ኣረሳዕቲ ጽምብላትን ከም ዝመርጽ ኣተሓሳሲቦም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ኣርሑምና ገበይ ሰላም ግዲ በላ ስርቢ መልክላ። ሻሚ ብተባጽዕ ምንዲ እሰፍለላ ኣርሑምና ገበይ ሰላም ግዲ በላ ስርቢ መልክላ። ሻሚ ብተባጽዕ ምንዲ እሰፍለላ ኣርሑምና ገበይ ሰላም ግዲ በላ ስርቢ መልክላ። ሻሚ ብተባጽዕ ምንዲ እሰፍለላ ኣርሑምና ገበይ ሰላም ግዲ በላ ስርቢ መልክላ። ሰልፍ ሻሜት መዓደይ ሓባብ ዕንታት ምሑል ከም ወለት ዕረብ። ሓሊብ መጢቅ ጽዕዲን ኣልኣይና ብእግለ ዚነት ወግይ ሕረብ። ዶራ የምና ቀማቲ ኮን ወስካ፣ ቀማቲ ኮን ወስካ፣ ኣቅበልኮ ሕጥምሎ ለምሽባብ፣ ኣቅበልኮ ሕጥምሎ ለምሽባብ፣ ኣትሓዙኒ ሓውየ ወሸባብ፣ መልክ ኩሉ ክልዱን መሰርባብ፣ መልክ ኩሉ ክልዱን መገባብ። ሻሚ ብተባጽዕ ምንዲ እሰፍለላ ኣርሑምና ገበይ ሰላም ግሊ በላ ሰርቤ ምንክላ። ኣማተሬ ወኣዲስ ኣለም ካቦ ማርታ ጆኮባ ዝሓም። ኣብ ኹጥምያ እንዳ ትሓለም ምን ጥዋሉ እስኩ በስከደም። ተዓደጎ ጅዋ ባጽዕ ለሚነት፣ ጅዋ ባጽዕ ለሚነት፣ ፈቀድኩዋ ምኽባዘት ላኢነት፣ ለገሮብ የቤ ኣተሸግሊለት፣ ራስ ምድር ኣካ መኒነት፣ ሻም የብታ ለመዲነ፣ ሻም የብታ ለመዲነ። ሻሚ ብተባጽዕ ምንዲ እሰፍለላ ኣርሑምና ገበይ ሰላም ግሊ በላ ሰርቤ ምንክላ። ግል ይበላ ሰርቤ መልክላ። ሻቢብ ተባጽዕ ምንዲ እሰፍለላ ኣርሕቡና ገበይ ሰላም ግል ይበላ ሰርቤ ምልክላ። ሻሚብ ተባጽዕ ምንዲ እሰፍለላ ኣርሕቡና ገበይ ሰላም ግል ይበላ ሰርቤ መልክላ። ሻሚብ ተባጽዕ ምንዲ እሰፍለላ ኣርሕቡና ገበይ ሰላም ግል ይበላ ሰርቤ ምልክላ። ካብ ተቲብየ ውላ ሰፈላል እትልብየ ህሊ ሰሊም ብራ። መዓር ሰኒ ባሕር ወሸማል እግር ግስምታ መነ የማን። ኣድማሴኮ ኮርሶ ሲነማ ኣይዳ፣ ኮርሶ ሲነማ ኣይዳ፣ ብሓሪቦ ማእካም በረዳ፣ ኣንዋር ቲትዩ ልብየ ኣብረዳ፣ ምሳቦያ ሊዶለት ዓዳ፣ ላምብረውቶሪ ዲብ ከብዳ፣ ኣላምብረውቶሪ ዲብ ከብዳ። ሻሚብ ተባጽዕ ምንዲ እሰፍለላ ኣርሕቡና ገበይ ሰላም ግል ይበላ ሰርቤ ምልክላ። ኣማተሬ ወኣዲስ ኣለም ካቦ ማርታ ጆኮባ ዝሓለም። ኣብ ዓዳጋ እንዶ ትሓለም እምን ጥዋሉ ድስኮ ገጽ ቀደም። ተዓዴኮ እጅዋ ባጽዕ ለሚነት፣ ጅዋ ባጽዕ ለሚነት፣ ፈቀድክዋ ምኽባዘት ላኢነት፣ ለገረብ የቤ ኣተሸግሊለት፣ ራስ ምድር ኣካ መኒነት ሻም የብታ፣ እለ መዲነ ሻም የብታ፣ እለ መዲነ። ሻሚብ ተባጽዕ ምንዲ እሰፍለላ ኣርሕቡና ገበይ ሰላም ግል ይበላ ሰርቤ ምልክላ። ባጽዕ ዓባይ፣ ባጽዕ ዓባይ ወባጽዕ ዓባይ ጀሚረ ከፍለልክዋ ባሕሪ። ራስ ምድር ኣካ መዲነ ሻሚብ ተላ መዲነ። ባጽዕ ዓባይ፣ ባጽዕ ዓባይ ወባጽዕ ዓባይ ጀሚረ ከፍለልክዋ ባሕሪ። ራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ ሻሚብ ተላ መዲነ። ባጽዕ ዓባይ፣ ባጽዕ ዓባይ ወባጽዕ ዓባይ ጀሚረ ከፍለልክዋ ባሕሪ። ራስ ምድር ኣካ መዲነ ሻሚብ ተላ መዲነ። ባጽዕ ዓባይ፣ ባጽዕ ዓባይ ወባጽዕ ዓባይ ጀሚረ ከፍለልክዋ ባሕሪ። ራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ ሻሚብ ተላ መዲነ። ወራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ ሻሚብ ተላ መዲነ። ወራስ ምድር ኣካ መዲነ ሻሚብ ተላ መዲነ። ራስ ምድር ኣካ መዲነ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ብዝሓለፈ መደብና ተዘክሮታቶም ከካፍሉና ዝጀመሩ ቅድሚ 25 ዓመታት ኣብ ስርሒት ፈንቅል ዝተሳተፉ ሓርበኛታትን ኣብቲ እዋንቲ ተምሃራይ መባእታ ትሕቲ ዕድመ ቆልዓ ዝነበረ ናይ ሕጂ መንእሰይ ኢዮብ ጸጋይን ዝኽርታቶም ከካፍሉና እዮም። ክትከታተሉና ንዕድም። ኲናት ንተጋጠምቲ ሓይልታት ጥራይ ኣይኮነን ዝትንክፍ። ኩሉ እቲ ውግእ ኣብ ዝካየደሉ ኣከባቢ ዝነብር ሲቪል ህዝቢ ጥሪትን ዘራእትን ንብረትን ኣባይትን እውን ከይተረፈ ከቢድ ዕንወት እዩ ዝወርዶ። ብሰንኪቲ ኣብ ዝተፈላለየ ከባቢታት ኤርትራ ን30 ዓመታት ዝተኻየደ ኲናት ህዝብና ኣዘንቲኻ ዘይውዳእ ሽግርን መከራን ኣጋጢምዎ እዩ። ብሰንኪ ኲናት ዝተበታተና ስድራ ቤታት፣ ዝዘኽተሙ ህፃናት፣ ወሊደን ዝመኸና ኣዴታት፣ ርእዮም ዝሰኣኑ ኣቦታት፣ ብተባራይ ሓፃውን ዝሰንከሉ፣ ኢደ እግሮም ዝተቖርፀ፣ ዓይኖም ዝወፀ፣ ኣካላቶም ብናፓልም ዝተለብለበ ዜጋታት መወዳእታ የብሎምን። ኣብ ሰምሃር ኣብ ኲናት ሳሊናን ፈንቅልን ኣብ ህዝብን ንብረትን ዝወረደ መቕዘፍትን ዕንወትን ብዙሕ እዩ። ብሓጺሩ ዛንታ ኲናት ጽሪኻ ዝውዳእ ኣይኮነን። እዚ ኣብ ስርሒት ፈንቅል ዕሸል ቆልዓ ዝነበረ፣ ኣብ ባጽዕ ተወሊዱ፣ ኣብ ባጽዕን ኣስመራን ዓብዩን ተማሂሩን፣ ሃገራዊ ግቡኡ ዝፈጸመ፣ ሕጂ ኸኣ ኣባል ቦርድ EOS ኮይኑ፣ ኣንጻር ምልካዊ ምሕደራ ስርዓት ኢሳያስ ዝቃለስ ዘሎ መንእሰይ ኢዮብ ጸጋይ፣ ዘይመውት ናይ ህጻንነት ተዘክሮ ኣለዎ። እስከ ዝኽርታቱ ብቓላቱ ንስማዓዮ። ኣብ 1990 ለካቲት፣ ስርሒት ናይ ፈንቅል ብዝበሃል ከተማ ባጽዕ ሓራ ንምግባር ዝተኻየደ ኲናት ነይሩ። ወዲ ክንደይ ዓመት ኔርካ ሽዑ? እንታይ፣ ኣበይ ቦታ ኸ ኔርካ? ኣበየናይ ከባቢ ናይ ባጽዕ ትነብር ኔርካ? ኣነ ኣብቲ እዋን እቲ ወዲ 12፣ 13 ዓመት ነይረ ይኸውን። ኣብ ከባቢ ኩትሚያ ዝበሃል ገዛውቲ ዓብየ። እቲ እዋን ኣስተርእዮ ዝነበረሉ እዋን እዩ። ብዙሕ ሰብ ኣስተርእዮ ከም ዝፈልጦ ሕጂ ሓለፈ ሰሙን ሓሊፉ ብዙሕ ሰብ እዩ ዝነግድ ናብቲ ዓዲ። ካብ ኣስመራ፣ ካብ ጊንዳዕ፣ ካብ ኩሉ ከባቢታት ናይ ኤርትራ ኣሕዋት ኣዝማድ ንምብጻሕ ዝበጽሕ ሰብ ነይሩ። ኣብቲ እዋን እቲ እዩ ኸዓ እዚ ፍጻመ እዚ ተፈጺሙ። እቲ ናተይ ሕጂ ጦብላሕታ ወይ ተዘክሮ ኸዓ ኣብቲ እዋን እቲ ዘጋጠመ ባጽዕ ሓራ ክትወጽእ ኮላ ተጋደልቲ ህዝባዊ ግንባር ንባጽዕ ንምሓዝ ዝገብርዎ ዝነበሩ ጥምጥም፣ ካብኡ ሓሊፉ እውን ኣብ ውልቃዊ ስድራ ቤተይ ዘጋጠመ ጎንፍታትን፣ ኩይኑ እውን ደገዛውተይ፣ መማህርተይ ኣብኦም ዝበጽሐ ብርሰት ስድራ ቤታት ክዝክሮ ከለኹ ብጣዕሚ እንዳተሰማዓኒ እየ ዝዝክሮ። ኣብ ኣእምሮይ ከኣ ምሳይ ኮይኑ ዓብዩ፣ ስጋብ ሕጂ ከኣ ምሳይ ኣሎ። ብድሕሪ ሕጂ እውን ካባይ ዝኸይድ ኣይኮነን። እዚ እቲ ተዘክሮይ ንዓይ። ሕራይ፣ ንኣብነት ናብ ስድራ ቤትካ ክንምለስ፣ እቲ ተኹሲ ዝተሰምዓሉ ወይ ኣብ ባጽዕ ተጋደልቲ እናቐረቡ ክኸዱ ከለዉ ንባጽዕ ኣብ ስድራ ቤትኩም ዝነበረ ሃዋህው ከመይ ነይሩ? ኣብታ ዝነበርካያ ገዛ እስከ ንመለስ። ኣብታ ስድራና እንድርዳእ መጺና፣ ኣነ ከም ዝበልኩኻ ኣብ ኩትሚያ፣ እታ ገዛና ሕጂ ዋላ ኮይና ትረኣየኒ፣ ኣብተን ከባቢ ፍልይቲ ሓንቲ መንደቕ ገዛ፣ እሳ እያ እታ ገዛና። ኣብታ ገዛ እንዳነበርና ከለና ተኹሲ ምስ ተሰምዐ፣ ኣብቲ እዋን ንግደት ስለ ዝነበረ ከም ዝነገርኩኻ፣ ካብ ኣስመራ ሓትነይ፣ ወዲ ሓፍታ፣ ወዲ ሓትነይ ክነግዱ መጺኦም። ኣብቲ ገዛና ጽቡቕ ናይ ንግደት ግዜ ሓሊፉስ ውግእ ስለ ዝኾነ፣ ቶግቶግ ምስ በዝሐ፣ ኩልና እቶም ስድራ ተጠርኒፍና፣ ኣቦይ፣ ኣደይ፣ ወላዲተይ ዝርከብዎም ኣሕዋተይን፣ ምስ ሽዱሽተ ኣሕዋተይ ተኣኻኺብና ንውሽጢ ባጽዕ ኣቲና ማለት እዩ። ሕጂ ኣብቲ ውሽጢ ባጽዕ ኩሉ ሰብ ካብቲ ዕዳጋ ንውሽጢ ባጽዕ እዩ ዝኣቱ ነይሩ። ንሕና ሕጂ ንውሽጢ ባጽዕ ልክዕ ካብታ ገዛ ወጺና፣ እቲ ተኹሲ ስለ ደብዳብ ስለ ዝበርትዐ ንውሽጢ ባጽዕ ምስ ከድና፣ ዳሕራይ ከም ዝሰማዕናዮ፣ ልክዕ ካብታ ንሕና ዝወጸናላ ድሕሪ ፍርቂ ሰዓት ኣይትኸውንን እያ። ልክዕ ኣብታ ገዛና ቦምባ በላ። ሎሚ ተተኳሲ ዝኾነ ሞርታር ድዩ ካልእ ድዩ ኣብቲ ገዛ ዓሊቡ፣ እታ ገዛ ተሃሚኻ ማለት እዩ። ንሕና ንዕድል ካብቲ ገዛ እቲ ወጺና። ኣብቲ ተዘክሮ እቲ ንሕና ሕጂ ንውሽጢ ባጽዕ ምስ ከድና፣ እታ ገዛ ግን ተሃሚኻ። እንተ ንነብር ጠፊእና ምሃለና። እዚ ሕጂ ትርእዮ ዘለኻ ኢዮብ ኣይምሃለወን። ኣብቂዑ ማለት እዩ ታሪኽ ነይሩ። ሕጂ ነዚ ብኻልእ መንጽር ናይ ካልእ ስድራ ቤታት ክሪኦ ከለኹ፣ ብኸምዚ ኩነታት ዝጠፍኡ ስድራ ቤታት ከም ዘለዉ እንዳዘከርኩ እየ ማለት እዩ። ኣብዚ ተዘክሮ እዚ ብጣዕሚ ብሱላት ዝነበሩ መማህርትና ዝነበሩ፣ ልዕሌና ዝኸዱ ዝነበሩ፣ ኣብ ትምህርቶም ጸብለልታ ዝነበሮም ኣብቲ ኩነታት እዚ መይቶም ሰሚዕና። ግን ከምዚ ትብሎ ዘለኻ ናብቲ ስድራ ክምለስ ኣብ ውሽጢ ባጽዕ ተዓቂብና። ኣብ ውሽጢ ባጽዕ ተዓቂብና ከለና ኸኣ እቲ ኩነታት ቀጺሉ። ኣብ ሓንቲ ንእሽተይ ባር ኣብኡ ኢና ተዓቂብና። ሕጂ ዝዝክሮም በዓል ጀማል ዝበሃሉ እንዳ ሻሂ ዝነበሮም፣ ሕጂ እውን ህልው ይኾኑ ባጽዕ። እሳቶም ካብቲ ዝነበረ ናይ እንዳ ሻሂ ደቐመጥዎ፣ ድኸዘንዎ ፍሩታታት፣ መግብታት ካብኡ እንዳሃቡና ምስ ስድራና ንዕንገል ኔርና። ደሓር መሊሱ እቲ ኩነታት እንዳጻዕጸዐ፣ እንዳጻዕጸዐ ስለ ዝኸደ፣ እሞ ኸኣ ተጋደልቲ ብግራር ገይሮም ንውሽጢ ባጽዕ ኣትዮም፣ እቶም ሰራዊት ምስ ተሓዋወሱ፣ ንሕና ካብቲ ዝነበርናዮ ወጺና ንጠዋለት ከይድና። ኣብ ጠዋለት ኣብ ሬድ ሲ ዝበሃል ሆቴል ኣብኡ ተዓቂብና። ኣብኡ ተዓቂብና ከለና ቀጻሊ ደብዳብን ቀጻሊ ተኹስን። ሕጂ እቶም ሰራዊት ናይ ኢትዮጵያ፣ ወታደራት ናይ ደርግ መጺኦም ኣባና እዮም ተሓዊሶም። ሕጂ እቲ ህዝቢ ይፈርሕ ነይሩ፣ ብረት ሒዞም ስለ ዝነበሩ ይፈርሕ። ግን ከምኡ ኢሎም ተሓዊሶምና። ኣብ መወዳእታ ተጋደልቲ ህዝባዊ ግንባር ብስጋለት ቀጣን ገይሮም ንጠዋለት ኣትዮም። ናብቲ ዝነበርናዮ ከባቢ ወጺኦም፣ መጺኦም፣ "ኣጆኹም ውጹ፣ ውጹ" ኢሎምና። ወጺና። ሓደ ካብቶም ህዝቦም እናረጋግኡ ንባጽዕ ናጻ ዘውጽኡ ተጋደልቲ፣ ኣብ ሜካናይዝድ ኣሃዱ ብርጌድ 34 ኣብ ታንከኛ ቦጦሎኒ ከም ስታፍ ኦፕሬተራት ቦጦሎኒ ኮይኑ ዝተሳተፈ ተጋዳላይ ሙሉጌታ ሃብቶም ብዛዕባ ግስጋሰን ሃዋህው እቲ ኲናትን ከምዚ ይብል። ናብ 8 ዘውግሐ ካብ ወረ ሽኮር ተበጊስና ዳርጋ ብዙሕ ተቃውሞ ከየጋጠመና ዕለት 9 እውን ስጋብ ኣብቲ ናይ ምሸት ብዙሕ ዝኾነ ይኹን፣ እንታይ ክትብሎ ተቃውሞታት ኣየጋጠመናን። ኣብ ዕለት 9 ናይ ምሸት ግን፣ እቲ ኲናት ጀሚሩ ማለት እዩ። ታንኪ ብታንኪ ኲናት ጀሚሩ። ኣብኡ እውን ብዙሕ ኣይጸንሐን፣ ጸልሚቱ ስለ ዝነበረ ቀልጢፉ ክስታይ ኮይኑ ደው ኢሉ ማለት እዩ። ኣብቲ እዋን እቲ ሕጂ ሓደ ሰብ ከፊልና ነርና፣ ኣዝዩ ህቡብን ጅግናን ዝኾነ ሰብ መንግስ ወልደሚካኤል ይበሃል። ብጨጉሪ ህበይ ዝፍለጥ ዝነበረ እዩ። ዓባይ ቤት ምሰውራ ዝነበረ እዩ። ኣብ እሳ ታንኪ ነይሩ። ኣብኣ ተሰዊእና ናይ መጀመርታ ሰውና እሱ እዩ ነይሩ ማለት እዩ። ኣብ ዕለት 9 ናይ ምሸት ማለት እዩ። እታ ዝጸንከረት ኲናት ናይ ባጽዕ ኣበይ ኣጋጢማትኩም? ኣበይ ትዝክር? ኣበይ ነይራ እታ መራር ኲናት? መራር ኲናት ክንብል ከለና ሕጂ ምናልባት፣ እቲ ናይ ስጋለት ገጣን መሪኦም ነይሩ። ካብ ብርጉሱም ውፅእ ኢልካ ዝነበረት ሃጂምናየን ምስ ሃደማ እንደገና ተወዲበን መፅአን ሃጂመናና ነይረን። ዳርጋ ናይ 200 ሜትሮ ዝኸውን ርሕቀት ኣብ ዝነበረና ግዜ ንሕና ከዓ ሃጂምናየን። ኣብያ ነይራ እታ ጨንከረት ኩነታት ዝሃረማልና ገለ ይነበረን፣ ግን እታ ክፍንትሳና ዝኽእላ ዝነበረት ግዜ ኣብያ ነይራ። ተጋዳላይ ብዓቢ ሞራልን ብዓቢ ምድላዋትን፣ ብኩሉ ነገሩ ሙሉእ ኮይኑ እዩ ተዳልዩ። ነቲ ክመፅእ ዝኽእል መጥቃዕቲ እውን፣ ትእዛዝ ጥራሕ እዩ ዘድሊ ነይሩ እምበር ከጥቃዕ ከም ዝኽእል ኣብ ዝኾነ ይኹን ቦታ ፈልጥ ነይሩ እዩ። እዚ መጥቃዕቲ እዚ ናይ ባፅዕ ግን ሓንቲ እንታይ ነይሩ እቲ ቀንዲ ናቱ ብልጫታት ምውሃድ ናይ ሰለስተ ኣካላት እዩ ነይሩ። ኣጋር ሰራዊት፣ መካናይዝድ ከምኡ እውን ሓይሊ ባሕሪ። እዚ ንመጀመርታ ግዜ እዩ ኣብ ህዝባዊ ግንባር ተራእዩ እቲ እዋን እቲ። እሱ ከዓ ናይ ብሓቂ ብዘደንቕ ዓወት እዩ ተፈፂሙ። ብኩለንትንኡ ጽፉፍ ስልያዊ ሓበሬታ ዋህሊሉ ሓያልን ድኹምን ጎንታት ጸላኢኡ ጽኒዑ ኣብ 1978 ኣብ ኲናት ሳሊና ንዘጋጠሞ ብድሆታት ገምጊሙ ንክሊማን ባህርን እቲ ከባቢ ኣብ ግምት ኣእትዩ ኣብ ክረምቲ ሰምሃር ብዘደንቕ ምውሃድ ሜካናይዝድን ኣጋርን ሓይሊ ባሕርን በርቃዊ መጥቃዕቲ ዝፈለመ ህዝባዊ ግንባር ተኣምር ብዝግለጽ ጀግንነትን ተወፋይነትን ብስጋለት ቀጣን ቆሪጹ ካብ እንዳ ቫልቬይዝ ብፈጣናት ጀላቡ ኣጋር ሰራዊት ብምስጋር ኣብ ርእሲ ምድሪ ናይ ሞትን ሕየትን ኲናት ኣካይዱ እዩ። ነቲ ኣብ ውሽጢ ባፅዕ ጅሆ ተታሒዙ ዝነበረ ህዝቢ ናጻ ኣውፂእዎ። ኣብቲ እዋንቲ ምስ ስድራ ቤቱ ጅሆ ተታሒዙ ዝነበረ መንእሰይ ኢዮብ ተዘክሩ ይቕጽል። ኣብቲ ሬድሲ ከለና፣ ተጋደልቲ ህዝባዊ ግንባር ኩሎም ብዕዳጋ ብስጋለት ቀጣን ነቲ መስመር ስለ ዝሰገርዎ ብታንኪ ገይሮም ኣቐዲሞም ሕጂ ናባና ተሓዊሶም ማለት እዩ። እቶም ወታደራት ሕጂ ምሳና ከለዉ ምስ ብረቶም እቶም ናይ ወታደራት ናይ ኢትዮጵያ እቶም ተጋደልቲ መፂኦም ነቲ ህዝቢ ካብቲ ዝነበርናዮ ሆቴል ሬድሲ ወይ ቀይሕ ባሕሪ ሆቴል ውፁ ውፁ ይብሉና። ኣብኡ ንወፅእ ምስ ወፃና ንቕፅል ናብቲ መንገዲ ማለት እዩ። ሕጂ እቲ ስድራ ቤት ሙሉእ ተበቲኑ ኣሎ ፋሕ ኢሉ ማለት እዩ። ኣነን እዚ ዝበልኩኻ ወዲ ሓትነይን ኢድ ንኢድ ተታሒዝና ምንኣስ ምንኣሰይ እዩ፣ ግን ኣብቲ እዋን እቲ ነብሱ ቁሩብ፣ ፍርዝን ዝበለ ሰብ እዩ ነይሩ። እንዳኸድና ከለና ልክዕ ኣብቲ ማእኸል ስጋለት ቀጣን ዝኾነ ነገር ብቕድሜና ኮረር ኢሉ መፅእ ይሪኦ። ኣነ እሱን ኢዱ ሒዘ ኣለኹ። ሕጂ ኣብ መንጎ ክልቴና ትሓልፍ እሞ ኣብ ድሕሬና እያ ትትኮስ። ሕጂ እዛ ድብለካ ዘለኹ ሕጂ ዳሕራይ ቡምባ ኢድ እያ ማለት እዩ። ሕጂ ምስ ዓበኹ ዳሕራይ ወታደር ምስ ኮንኩ ክዝክራ ከለኹ ቡምባ ኢድ እያ ነይራ። ተተኩሳ ሕጂ ነቶም ልክዕ ኣብቲ ቅድሚኦም ዝተተኮሰት ሰባት ብገጾም ረኺባቶም፣ ንዓና ግን ብድሕሬና። ሕጂ ንዑ ኣብ ዝሰለፉ ሃሪማቶ፣ ንዓይ ግን በቲ ናይ ክዳነይ ጨልፊፋትና ሓሊፋ። ዝስሕቦ እሱ ግን ወዲቑ፣ እቲ ሓንቲ እግሩ ምኻድ ኣብያቶ። ድሓር ይስሕቦ፣ ድሓር ሓደ ተጋዳላይ ምጽእ ኢሉ፣ ክሹፍ ደርቢለይ ከይዱ። ሕጂ እታ ክሹፍ ድርቤለይ ዘሎ ክጅንኖ ማለት እዩ። ኣነ ግን እንታይ ከም ዝኾነ ድሓር ርኢ ምስ ኣበልኩ ኣብቲ እግሩ መዓት ደም ስሪ እዩ። ሽዑ፣ ኣምጻ ኣቢሉ ሓደ ሰብኣይ ኣይዝክሮን መን እዩ፣ ነታ ስረ ቅድድ ኣቢሉ በታ ክሹፍ ገይሩ ይሽፍነሉ እሞ ገዲፍኒ ኸይድ ምስኡ። ሕጂ ዝስሕቦ ኣነ ስቲል ብዙሕ ርዳእኒ የለን እቲ ኩነታቱ ዝስሕቦ። ሽዑ ባባ ብድሕረይ ምስ መጸ ምስ ረኣዮ ኣይረኣዮን ከም ዝተሃረመ ጥራይ ሰንቢዱ ዝወደቐ መሲልዎ፣ ጋሻ ከዓ ስለ ዝኾነ ስድርኡ ስለ ዘይነበሩ፣ ንዓይ ደሓን ኪድ ይብለኒ፣ ንዕኡ፣ ይስከሞ ማለት እዩ። ሕጂ ተሰኪምዎ እንዳኸደ ከም ተሃረመ እውን ኣይፈለጠን። ኣብ መንገዲ ነብሱ ብደም ምጥልቂ። ድሕሪ ኣቱም ሰብኣይ፣ ኣቱም ሰብኣይ ከምዚ ኮይኑ ብሎ ርእይ ተበሎ እግሩ ተሃሪሙ። ኣበይ ደኣ ተሃሪሙ ኢሉ ሰንቢዱ፣ ሓኪም፣ ሓኪም ብሎም ነቲ እግሩ ግን ጀኒኑሉ መስለኒ ብድሕሪኡ ክዕለና ከሎ፣ ሓኪም እንዳበለ ንመንገዲ ይኸይድ፣ ብቅድሚት ኣለኹም፣ ብቅድሚት ኣለኹም እንዳበሉ ስጋብ ዕዳጋ ሓሊፍዎ ስጋብ ሕንጡ ብሎ መንገዲ ደጎሊ በፂሑ ማለት ተሰኪሞ። ሕጂ ንዓና ኸ ንሕና ፋሕፋሕ ኢልና ኢና ዘለና። ሕጂ ብድሕሪኡ ተጋደልቲ ሓኻይም ምስ ረኸበ ነቶም ሓኻይም ሂብዎም ሓኪሞሞ፣ እሞ ድሓን ኣብዚ ምሳና ግደፎ እሞ እስኹም ጉዳይ ደቅኹም ግበሩ ኢሎሞ። ባባ፣ ዝገርመካ ነገር ከመይ ገይሩ ረኺብና ከማን ሕጂ ድምፅወኒ ኢኖ ተመሊሱ። ንሕና ከዓ በቲ ውሽዋፀ ምፅእና ትኽኢልና ናብቲ ገዛና ምስ ከድና፣ እታ ዝነበርናያ ገዛ ተሃሚኻ፣ እቲ መንደቕ ኣይፈረሰን፣ እቲ ውሽጢ ገዛ ግን ብምሉእ ተሃሚኹ፣ እቲ ነበረና ንብረት፣ ዝነበረና ኩሉ ዶኩመንታት ኣብኡ ሓሪሩ ማለት እዩ። ሕጂ መፂኡ ኣብኡ ይረኽበና፣ ሒዝና ይኸይድ ናብቲ ደጎሊ። ሽዑ ኩሉ ሰብ ኣብቲ ከባቢ እንኩሉ ወይ ማያጣል ከባቢ እዩ፣ ሰብ ኣብቲ ጫዕታት እዩ፣ እስካብ ደጎሊ ደሎ እዩ ዕሪፍ ነይሩ። ኣብኡ መፂና ድሓር ኩነታት ናቱ ይነግረና። ከምዚ ኢሉ ኢሉ ናብቲ ሕክምና ይኸዱ። ማማ እውን ናብኡ ትኸይድ። ከይዶም ኣብኡ ይርእይዎ፣ ይሕከም ከም ዝነበረ ሪኦሞ። ብድሕሪኡ ግን ካልኣይ መዓልቲ ምስ ከዱ ንስሓል ከይዱ ይብሎ። ንሕና ዳሕራይ ድሕርና ከም ዝሰማዕናዮ ኣብ ስሓል ከይዱ ኣብ ሕክምና ኣብ ዓራርብ ኣብኡ ከም ዝዓረፈ ሰሚዕና። በዚ ኣጋጣሚ ክዝክረልካ እንድርዳእ ኮይነ፣ ኣብ ኤርትራ ከለኹ ደንበብክዋ እስኻ ዝፀሓፍካያ ኣብ ሓዳስ ኤርትራ ኣብ መስዋእቲ ዋጋ ሓርነት ነይራ ተዘክሮ። ሎሚ ወይ ሓድሽ ክዳን ወይ ሓድሽ ሓመድ ክንክደን ኢና ኢሉ ዝተሰውአ ተጋዳላይ ዓንደለ መሓሪ ትዝክር ኢኻ ኣብቲ ጽሑፍካ። ንዑ ኢኻ ከማንታ ብምልእታታ ታሪኽ ትነግራ። እዚ ድብሎ ዘለኹ ወዲ ሓትነይ ንዑ ወዲ ሓዊ እዩ። ወዲ ዓብ ሓዊ እዩ። ስለዚ እዚ እዩ እቲ ተዘክሮይ ንዓይ። እዚ እዩ ኣብ ህይወተይ ዘሎ ኩሉ መዓልቲ ምሳይ ዝነብር እሞ ንዓኻ እውን ኣብቲ ታሪኽ ረኽበካ ከም ዘለኹ ርኢ ኣለኹ ሕጂ ማለት እዩ። ድሕሪ ክንደይ ኣነ ንስኻን እውን ኣብ ስደት ኣለና፣ ንስኻ ኣብቲ እዋን ተጋዳላይ ዝነበርካ እሞ ክንደይ መከራታት ዝሓለፍኩም ነቲ ምናቱ መስዋእቲ እውን ንስኻ እንዳዘከርካ ኩልና ከምዚ ዓይነት ተተሓሓዘ ታሪኽ ዘለና ህዝቢ ምዃንና ይዝክር ማለት እዩ። ህዝቢ ኤርትራ ገና ዘይተነግረ፣ ዘንብዕ ዘብኪ፣ ዘደንቕ ዘደንጹ፣ ዘሕዝን ዘሰቅቕ ተዘክሮታት ኣሎ። ኩሉ እቲ ዝኸፈሎ ረዚን ዋጋ በጃ ናጽነት እዩ ስለ ዝበለ፣ እቲ ኣብ ኲናት ዝነበረ ኮነ እቲ ብኲናት ዝተተንከፈ ስዋኣቱን ፍቱዋቱን ቀቢሩ፣ ብውግእን ዝዓነወ ናብርኡን ሃገሩን ክሃንጽ ብኽቱር ባህጊ እዩ ተበጊሱ። ንሓይሊ ጸላኢ ስዒሩ ንባጽዕ ምስ ዝኣተወ ኣባል ሜካናይዝድ ህዝባዊ ሰራዊት ዝነበረ ተጋዳላይ ተስፋ ገብርኤል እምባየ ሕፉን ኣብቲ እዋንቲ ዝነበሮ ስምዒት ብኸምዚ ይገልጾ። እሞ ባጽዕ ኣቲኻ ምስ ረኣኻያ ሽዑ እቲ ስምዒት ናይ ህዝቢ፣ እታ ከተማ ኣብ ኲናት ዝነበረት ከተማ፣ እቲ ዝተጎናጸፍናዮ ዓወት ምስ ተበሰርካ ኣብ ሓንጎልካ ዝመጸካ ነገር እንታይ ነይሩ? እወ፣ ከም ዝበልኩኻ ኣብ 77 ኣብ ባጽዕ እውን ተሳቲፈ ስለ ዝነበርኩ ባጽዕ ብዘይምትሓዝና፣ ድሕሪ ዝሰዓብ ከቢድ ኲናት ብዙሕ ብጾት እውን ስለ ዝኸፈልና፣ ኣብ 90 ባጽዕ ክንሕዛ ከለና ዝተፈራረቐ ሓጎስ ይስምዓካ። በቲ ሓደ ሸነኽ ከቢድ ዝኾነ ዋጋ ኢና ከፊልናሉ። ምሩጻት ደቂ ህዝቢ ሓያላት ተጋደልቲ ብምስዎም ምሳና ነዊሕ እዋን ብፍላይ ኣብ መካናይዝ ስድራ ቤት ኮንካ ኢኻ ትዓቢ፣ ስድራ ቤት ኮንካ ኢኻ ትነብር። እሞ ሓያል ሓለፍትን ተራን እሞ ገሊኦም ብዘስካሕክሕ ከም ዝበልኩኻ ናይ በዓል ተኽሉ ዳሞ፣ ናይ በዓል ካንዶባ ኣብኡ ኣትዮም እሞ ክሳዕ መጨረሻ ክሳዕ ንሕዛ ደሃዮም ዘይፈለጥና። ድሓር ገሊኦም ናቶም ሪንግ ቡክ ገለ ኣብ ገለ መኻይን ዝጸናሓና ገለ ካብቲ ህዝቢ ሓበሬታ ከምዚ ኢሎም ተዋጊኦም ክሳዕ መጨረሻ ክስቶ ብሽጉጡ ከምዚ ብቡምብኡ መጨረሻ ከምዚ ኢሉ ተሰዊኡ እታ ታንክርቲ ተሃሪማ ገለ ኢሎም ክነግሩኻ ከለዉ በቲ ሓደ ምስ ህዝቢ ብምርኻብና ዓቢ ሓጎስ፣ ባጽዕ ምሓዝና ዓቢ ሓጎስ፣ በቲ ሓደ ሸነኽ ድማ እዞም ከም ዝበልኩኻ ሓያላት ምሳኻ ነዊሕ እዋን ኣሕዋትካ ስድራ ቤትካ ኮንካ ዝዓበኻ ክፍለዩኻን ብጣዕሚ ድማ ብጅግንነቶም ንክትኣምኖ ዘጸግም ጅግንነት ማለት ስለ ዝተፈራረቐ ሓጎስ ይስምዓካ። ኣብቲ ኲናት ኣብ ክፍለ ሰራዊት 61 ከም ኣነስተዚስት ሓኪም ኮይኑ ዝተሳተፈ ተጋዳላይ ሞጎስ ብርሃነ እውን መጀመርታ ንባጽዕ ዝኣተወሉ እዋን ዝተሰምዖ ስምዒት ብኸምዚ ይገልጾ። ድሕሪ ሰሙን ምናልባሽ እዩ ትኸውን ንባጽዕ ከድና። ባጽዕ ሽዑ ኩሉ ዓንያ ፈራሪሱ ወደብ ከድና ኩሉ ዑናታት ሬሳ ናይ ጸላኢ ደዓነዋ ታንክታት ከምዚ ዝነድድ ነበረ እኽሊ ናይ ረድኤት ከምዚ እዩ ጸኒሕና። ኲናት ስለ ዝኾነ ትጽበዮ እቲ ዕንወት እቲ እቲ ንዓኻ ዘሐጉሰካ ግን እቲ ጸንኪርና ዝነበረ ቅድሚ ክንደይ ዓመታት ኣብ መጨረሻ ሙሉእ ብሙሉእ ንወደብ ባጽዕ ሓራ ክንገብራ ከለና እቲ ዝለዓለ እሱ እዩ ነይሩ። ካብ ጊንዳዕ ግን ክንሓልፍ ኣይከኣልናን። እቲ ግንባር ጊንዳዕ ነዊሕ ግዜ ወሲዱ እዩ። ስለዚ ባጽዕ እቲ ዝዓበየ ሽግር ግን እሱ ተቐሊሉ ዓቢ ዓወት እዩ ነይሩ፣ ቀሊል ኣይኮነን። ሓደ ካብቲ ዘይርስዖ ሕጂ እቲ ነቲ ኲናት ዘካይዶ ዝነበረ ሽሙ ሕጂ ክዝክሮ ኣይክእልን። ኣብ ሓንቲ ኮፍ መበሊ እቲ ኮፍ ኢሉ ናብታ ኣብ ኣንደርግራውንድ እናጠመተ፣ እንተ ደኣ ኣብዚኣ ሓንቲ ነገር ኮይና ንኹልኹም ኣብዚኣ ከጥፋእኩም እየ ኢልዎም ቡምባ ቀሪቡሎም ነይሩ። ኣብኣ ከሎ ኣብኡ ኮይኑ ከዓኒ ነቶም ሰራዊት ናይ ደርጊ ከዓኒ ኣብኡ ኮይኑ እዩ ደካይዶም ነይሩ እተው እናበለ። ልክዕ ኣብታ ሆቴል ኣብ ሓንቲ መንበር ኮፍ ኢሉ። እዚ ሰብ እዚ ብሃንደበት መጥቃዕቲ ብውሽጢ ባጽዕ ምስ ኣተዉ፣ ኮማንዶ ብድሕሪት ምስ ኣተዉ፣ እቲ ብምድሪ ዝነበረ ከኣ ንውሽጢ ባጽዕ ምስ ኣተወ፣ ሃንደበት ነዚ ድፍክረሎም ዝነበረ፣ ነዞም ኣብ ትሕቲ ኣንደርግራውንድ ዕቂቦም ዝነበሩ ህዝቢ ባጽዕ ዕድል ከይረኸበ ከሎ ቀቲሎሞ። ልክዕ ከኣ ኣብታ መንበር ከኣ ኮፍ ኢሉ ከሎ ኣብኣ ኣርኪብናሉ። ብልክዕ ከኣ እቲ ደብዳብ ናይ ቅብጸትን ናይ ካልእን ደብዳብ ክካየድ ከሎ ከኣኒ ኣነ ኣብ ከምኡ ግዜ ከኣ ኣትየ ስለ ዝነበርኩ ባጽዕ፣ እቲ ህዝቢ ኣብ እንዳ ሜሎቲ ኣብቲ ኣንደርግራውንድ ይውዕል ነይሩ፣ ኣብቲ ናይ ሬድሲ ይውዕል ነይሩ። መዓት ሰብ እዩ ዝሕዝ። ኩሉ ግዜ ከኣ እሳ ትዝከረኒ። ከምዚ ኢሉ ከሎ እየ ቡምባ ከእትወሎም ድሓስብ ነይሩ ይብል። ስለዚ ህዝቢ ባጽዕሲ ዕድል ገይሩ እምበሪ፣ ዕድል እንተዝረክብ ጸላኢ ነቲ ህዝቢ እውን ብዙሕ ሃስያ ምገበረሉ ነይሩ። ግን ኣጋጣሚ እቲ በርቃዊ መጥቃዕቲ ኣብ ልዕሊ ጸላኢ ዝተፈነወ ናይ ውሽጢ ባጽዕ እውን ድሕነት ክረክብ ክኢሉ እዩ ህዝቢ ባጽዕ። ኣብ ስርሒት ፈንቅል ኣዛዚ ሓይሊ ኮይኑ ዝተዋግኤ ተጋዳላይ ዳንኤል ቀላት እውን ብዛዕባ ህዝቢ ባጽዕን ቅብጸትን ናቱ ተዘክሮ ኣለዎ። ህዝቢ ባጽዕ መራር መዓልቲ ዝብላ ናይ ቅብጸት እያ። ኣብ ቅብጸትሲ ዋላ ኣነ ከማን ኣብቲ ቴሌቪዥን ክሪኦ ከለኹስ ዳርጋ ዘጥፍኣሉ ይበዝሕ። ምኽንያቱ ቀሊል ኣይኮነን። ህፃውንቲ ተቆራሪፆም ዋላ ገለ ክትርኢ፣ ሕራይ ከም ተጋዳላይ መጠን ብዙሕ ርእዩ እዩ ተጋዳላይ ርኢና ኢና። ግን ኣብቲ እዋን እቲ ክትሪኦ ከለኻ ናይ በዓል ባፅዕ እቲ ኣዝዩ ዘስካሕክሕ እዩ፣ ናይ ዘስካሕክሕ እዋን እዩ እቲ ናይ ቅብፀት። ምኽንያቱ ኣነ ሽዑ ኣይነበርኩን፣ ግን ኣብ ምስ መፃኹ ከዘንትዎ ከለዉ መጀመርታ ካልእ ወላ ሓንቲ ናይ 77 ሓሊፎሞ እዮም፣ ናይ ኣብ ምዝላቕ እውን ሓሊፎሞ እዮም። እሱ ኣይረኣዮምን እዩ። ኣብ ናይ ቅብፀት ክትሪኦ ከለኻ ግን ናይ ብሓቂ ህዝቢ ባፅዕ ዘይርስዖ ታሪኽ እዩ። ዋላ እውን ህዝቢ ባፅዕ ጥራይ ዘይኮነሲ ነቲ ብቴሌቪዥን ዝሪኦ ሰብ እውን ቀሊል ኣይነበረን። ብዙሕ እዩ ኣረሜን ተሰሪሑ ኣብ ኤሪትራ፣ ግን ናይ ባፅዕ ክትሪኦ ከለኻ ፍልይ ዝበለ እዩ ኣነ። እትረፍ ህይወትካ ንመስዋእቲ ወፊኻ ዝተዋጋእካሉን ብየማነ ጸጋምካ ንዝወደቑ ብሉጻት ጀጋኑ ዝቐበርካሉን ዓውደ ውግእ፣ ብዝኾነ ይኹን ዋኒን ዝገሽካዮ ቦታ እውን ናይ ገዛእ ርእሱ ተዘክሮ ኣለዎ። ኣባል ሜካናይዝድ ኣሃዱ ተጋዳላይ ሙሉጌታ ሃብቶም እውን ናቱ ተዘክሮ ኣለዎ። ባጽዕ ክትዝክር ከለኻ ናይ ብሓቂ ብዙሓት ሰባት ኢና ከፊልና። ናይ ብሓቂ ከኣ እቶም ላህመታት ዝነበሩ እዮም ተኸፊሎም ኣብኡ። ብቐዳምነት ንሳቶም እዮም ክረኣዩኻ ዝኽእሉ። ከም እቲ ኩነታት ክትሪኦ ከለኻ ግን ናይ ብሓቂ እታ ስጋለት ቀጣን ምእታው ተሳኢና ላዕልን ታሕትን ኢልና ደሓር ብባሕርያን ገለን ገለን ተፈቲሓ ክትኣቱ ከለኻ ከኣ ናይ ብሓቂ ዓቢ ዝክርታት ዝፍጽመልካ። ምስ ኣተና እውን እታ ውሽጢ ኣትያ ዝነበረት ታንክና ናይ በዓል ዳሞ፣ በዓል ኣለም ጎቢ፣ በዓል ወረደ ዝነበሩዋ ኣብ ልዕሊ ክልተ ኣፉ ተሰቒላ እያ ጸኒሓትና። ረጊጻታ ነታ ክልተ ኣፉ እያ ጸኒሓትና። ስለዚ እዚ ክትሪኦ ከለኻ ናይ ብሓቂ ክስታይ ይገብረካ እዩ፣ ሓደ ስምዒት ይፈጥረልካ እዩ። ስጋዕ ከመይ ብጅግንነት ይቃለሱ ከም ዝነበሩ እቶም በይኖም ሓንቲ ታንካ እያ ዝነበረት ኣብቲ ውሽጢ፣ ስጋዕ ክንደይ ከም ዝታት ክፈጥሩ ከም ዝኽእሉ ርኢኻ ናይ ብሓቂ በቲ ናቶም ሓቁን ጅግንነትን ክስምዓካ እዩ፣ ይረኣየካ እዩ፣ ኩሉ ግዜ ከኣ ኣይርስዓን እዩ። እወ፣ ኩሉ ይርስዓን እዩ። ዋላ እኳ መላኺ ንኹሉ ዓወታት ቃልሲ ጨውዩ፣ ብዋጋን ደምን ደቂ ህዝቢ ምስሉ ክቆናጁ ሒኽ እንተበለ፣ ህዝብና ኣበይን መዓስን እንታይ ከም ዝኸፈለ ኣዕርዩ ስለ ዝፈልጥ፣ ንዓወታትን ጀግንነትን ደቁ ብፍጹም ኣይክርስዖን እዩ። ቅብጸት ብእተሰምየ ቀዛፊ ደብዳብ ከቢድ ዋጋ ዝኸፈለ ህዝቢ ባጽዕ እውን፣ ንግደቱ ንግደት ደቁ፣ ንግደት እቶም መብጽዖም ዝተጠልሙ እምበር፣ ንግደት መላኽን ልኡኻትን ከም ዘይኮነ ኣዕርዩ ይፈልጥ እዩ። ዝወዓሉን ዝነበሩን ከኣ ድምጾም ኣይክሕባእን እዩ። ተጋዳላይ ተስፋ ገብርኤል ተዘክሮኡ ይቕጽል። ኩሉ ግዜ ክትከይድ ከለኻ ካብ ጋሕቴላይ ጀሚርካ ክሳዕ ባጽዕ ትኣቱ፣ ገለ ብጾት ኣብ ንኸደሉ እዋን ኣብዚኣ ኢና ኔርና፣ እዛ ታባ እዚኣ ክስቶ ኣብዚኣ እዩ ተሰዊኡ፣ ኖ ክስቶ እባ ኣብዚኣ ተወጊኡ እንዳበልካ ኢኻ ትኸይድ። ባጽዕ ምስ ኣተኻ ከኣ ኩሉ ግዜ ኣነ ንርእሰይ እውን ከቢድ መውጋእቲ ኣብ ባጽዕ እውን ስለ ዘጋጠመኒ፣ ምስቲ ዘጋጠመኒ መውጋእትን ምስቲ እተን ታንክታት ዝርእን ኣብኡ ኩሉ ግዜ ባጽዕ ክትርኢ ከለኻ እቶም ዝተሰውእኩሎም ይረኣዩኻ። ብፍላይ እተን ታንክታት ክትርኢ ከለኻ ከኣ ንበዓል ኣለም ቦብን ንበዓል ዓንደብርሃን ወዲ ባሻይ ካልኦትን እንዳዘከርካ ዝተፈራረቐ ሓጎስ፣ ማለት ኩሉ ግዜ ኣብ ሓንጎልካ በሰላ ዘለዎ እዩ። ኲናት ኩሉ ግዜ በሰላ ኣለዎ ኣብ ሓንጎልካ። ስለዚ እቲ ተወጋእክሉ፣ እቲ ካብ ሞት ዝደሓንኩሉ ቦታ ኩሉ ትሪኦ፣ ትዝክሮ። ገለ ድማ ንክትኣምኖ የጸግመካ፣ ከመይ ኢለ ወጽየ ትብል። ገለ ምስ ውልቃዊ ህይወትካ ተተኣስሮ፣ ገለ ምስ ጅግንነት ናይዞም ዝገለጽኩልካ ተተኣሳስሮ። መቸስ እቲ ሓሳብ ሓደ ጥሙርን ገለን ኣይኮነን፣ ዝተፈራረቐን ዝተሓዋወሰን ስምዒትን ሓሳብን እዩ ዝፈጥረልካ። መንእሰይ እዮብከ ብዛዕባ እቲ ቅብጸት እተሰምየ ኣብ ባጽዕ ዝተፈጸመ ኣሰቃቂ ፋሽስታዊ ደብዳብ ስርዓት ደርግ እንታይ ይዝክር? እዚ እውን ብተመሳሳሊ ናተይ ተዘክሮ ኣብዚ ገፊሕ ሰፊሕ እዩ። ሕጂ እቲ ቅብጸት ብመሰረቱ እቲ ኣነ ዝዓበኹሉ ከባቢ እዩ ኣጋጢሙ። እቶም ምሳይ ዝዓበዩ፣ እቶም ምሳይ ዝተምሃሩ፣ እቶም ምሳይ ካብ መዋእለ ህጻናት ዝኸዱ ህጻውንቲ እዮም ኣብኡ ተቐዚፎም፣ ኣብኡ ጠፊኦም። ሕጂ ምልስ ኢለ ክዝክሮ ከለኹ ኩሎም ብምስሎም ከይተረፈ ስጋብ ሕጂ ኣብ ኣእምሮይ ኣሎ። ንዖም እንዳዘከርኩ እየ ነዚ ሓሳብ ዝመጸኒ ዘሎ። ሕጂ እንታይ እዩ እቲ ባጽዕ ምስ ተታሕዘት ነፈርቲ ድብድባ ስለ ዝነበራ ሙሉእ መዓልቲ በረኻ እዩ ዝውዕል። ኣብ በረኻ ውዒሉ ምሸት ከኣ መግብን ማይን ክወስድ ንሙሉእ መዓልቲ ዝኾኖ ናብቲ ከተማ እዩ ዝኣቱ። ሕጂ ናብቲ ከተማ ምስ ኣተወ ኣብቲ ናይ ምሸት ግዜ ኣብቲ ጸሓይ ዕራርቦ ነዳዲ ላምባ ገለ ክመልእ ኢሉ ኩሎም ሰባት ኣብቲ እንዳ ነዳዲ ዘሎ ዕዳጋ ኣብኡ ተሰሪዖም። ኣብኡ ተሰሪዖም ከለዉ እየን እተን ነፈርቲ ዝመጻ። ሕጂ ኣብኡ ተሰሪዖም ከለዉ ምስ መጻ ልክዕ ነቲ ገዛውቲ ነቲ ኣብኡ ዝነበረ ቦታ ብቡምባታት ገይረን የቃጽሎ። ኣብኡ ዝነበረ ሰብ ኩሉ ይርስርስ። ከም ዝረኣኻዮ እቲ ናይ ቅብጸት ማንም ሰብ ደፊሩ ብዓይኑ ክሪኦ ዘይክእል ፍጻመ ኣጋጢሙ። ዋላ ከም ትዝክሮ እታ ንእሽተይ ስድራ ቤት ንኣብነት እቲ ኣዲኡ ዝሞተቶ ተስፋይ፣ እታ ሓብቱ፣ ኣደይ ክብል ከሎ እሱ ሕጂ ዝከረካ ማለት ተስፋይ ግን ሕጂ ብቁሩብ ካባይ ንእስ እዩ፣ ብሓንቲ ክፍሊ ካባይ ንእስ ነይሩ። ኣብ ሓደ ቤት ትምህርቲ ኩትሚያ ዝበሃል ቤት ትምህርቲ ንምሃር ከም ዝነበርና ዝክር፣ ዓብ ሓዉ እውን ምሳይ ይመሃር ከም ዝነበረ ዝክር። ኣዲኦም ኣብዚ ኩነታት እዚ መይታቶም፣ ኣቦኦም እውን ብድሕሪኡ መይቶም ሰሚዐ። ዘኽቲሞም። እዚ እቲ ክንቅበር ዲና እዚ እናበለ ኣብቲ ስእሊ ዝተሓዘ? እወ፣ ድራይ እዩ፣ ተስፋይ እዩ ሽሙ እሱ። ሕጂ ምናልባት ተስፋይ ኣበየናይ ዓዲ ኣሎ ኣነ ኣይፈልጥን እየ፣ ብህይወት እንተልዩ ይሰምዓኒ ኣሎ ኸውን። ግን እዚ እዩ እቲ ተዘክሮ ናተይ። ኩኖ እዚ ካልእ ብዙሕ ነገራት ክህሉ ክእል እዩ። ንኣብነት ኣብቲ ገዛውትና፣ ኣብቲ ኩነታት ደኣ ኮይኑ እምበር፣ ጀማል ዝበሃል ወዲ ገዛውትና፣ ምዕባይና ገለ ክኸውን ክልተ እግሩ ተቖሪጹ ኣብ ቃኘው ነይሩ ድሕሪ ናጽነት። እረኽቦ ነይረ ኣነ፣ ኣብ ኣስመራ ማለት እየ። እቲ ዝነፍዐ ተምሃራይ ኣብ ገዛውትና፣ መንግስተኣብ ታረቀ ዝበሃል፣ ኣብ ሙሉእ ቤት ትምህርቲ ባጽዕ እቲ ዝለዓለ ነጥቢ ናይ ጀነራል ናይ ሻድሻይ ክፍሊ ሓሊፉ፣ ናይ ሻምናይ ክፍሊ እውን ብዝለዓለ ነጥቢ ስጋብ 99 ካብ 100 ኣምጺኡ ዝሓልፍ ነበረ። ኣብቲ ፍጻመ ተቐዚፉ ኣብቲ ዝነበረ ኩነታት ማለት እዩ። ካልእ በዓል ነጋሲ ዝበሃሉ ኣብ ቀበሌና ዝጻወቱ ነበሩ ኩዕሶ መንእሰያት ፍሉጣት ነይሮም ኣብቲ ኩነታት መይቶም። እዚ እዩ ተዘክሮይ ንዓይ። እዚ እዩ ኤርትራ ንዓይ። እዚ እዩ እቲ ባጽዕ ዝበሃል ዓዲ ንዓይ። ብኸምዚ እየ ዝዝክሮ ማለት እዩ። መሰለ መሰዋዕካ መሰውለ ገዲርየከ። ናገት ንረሲኒሚ ኖክሓግሊት ናይሮንኬ። نيا بكساكوي وهو رفنها الدنيا. يوتا في محم يلك وفي ين يهدينا. حتني حتلي ميكي هرحك فلالي ترابا. عكل مزوعك دينه أسكايننا. نيا بكواساكوي ورفنها الدنيا. يوتا في مهم يلك توفين يهدينا. حتني حتلي ميكي هرحك فلالي ترابا. عكل مسوعك بني هسكلنا النور. ويا بهوك يا بنك بري بدك انجيكا كحلوي فلاليدا دلحلته رسول جيرا. كحلوي فلاليدا دلحلته رسول جيرا. إيمالني ناي مولتاي كوكواي عسبد يانا ويرون ديدي كوكالي عسسني عبل مانجا. وصان ديدي كوكالي عسسني عبل مانجا. ويا بهوك يا بنك بري بدك انجيكا كحلوي فلاليدا دلحلته رسول جيرا. كحلوي فلاليدا دلحلته رسول جيرا. إيمالني ناي مولتاي كوكواي عسبد يانا ويرون ديدي كوكالي عسسني عبل مانجا. وصان ديدي كوكالي عسسني عبل مانجا. لعبر سكل. حوالي تعبي بلك. عبلك سمال السملي نكسمي لتن أمتا. ناقد نرسيني مي نك حقلي تنايرونكي. برك لعبر سكل. حوالي تعب بلك. عبلك سمال السملي نكسمي لتن أمتا. ناقد نرسيني مي نك حقلي تنايرونكي. نيا بكساكوي وهو رفنها الدنيا. يوتا في محم يلك توفي ين يهدينا. حتني حتلي ميكي هدحك فلالي ترابا. عكل مزوعك دينه أسكايننا. نيا بكساكوي وهو رفنها الدنيا. يوتا في مهم يلك توفي ين يهدينا. حتني حتلي ميكي هدحك فلالي ترابا. عكل مسوعك بني هسكلنا النور. ويا بهوك يا بنك بري بدك انجيكا كحلوي فلاليدا دل حلته رسول جيرا. كحلوي فلاليدا دل حلته رسول جيرا. إيمالني ناي مولتاي كوكواي عسبد يانا ويرون ديدي كوكالي عسسني عبل مانجا. وصان ديدي كوكالي عسسني عبل مانجا. ويا بهوك يا بنك بري بدك انجيكا كحلوي فلاليدا دل حلته رسول جيرا. كحلوي فلاليدا دل حلته رسول جيرا. إيمالني ناي مولتاي كوكواي عسبد يانا ويرون ديدي كوكالي عسسني عبل مانجا. وصان ديدي كوكالي. ካልሕ ዓሶስ ኒዓበል ማንጋ። ያባሃወክ ያቢንክ በሪ በደኪንኪካ ግሒሎይ ፉለለይ ዳዱል ሑልቴ ራሱላ ጊራ። ግሒሎይ ፉለለይ ዳዱል ሑልቴ ራስላ ጊራ። ኢመለኒ ናይ ሞልተይ ኩኩወይ ዓሰበድያና ወይሮን ዲዲኮ ካልሕ ዓሶስ ኒዓበል ማንጋ። ወሶን ዲዲኮ ካልሕ ዓሶስ ኒዓበል ማንጋ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ዕሱብ ምንቅስቓስ ደምሒት ኣብ ሓለዋ ስግረ ዶብ ክነጥፍ ካብ ስርዓት ኣስመራ ሙሉእ ሓላፍነት ተዋሂብዎ ከም ዘሎ ተቓሊዑ። ስርዓት ኣስመራ ኣብ ደንበ ተቃውሞ ዘይምርድዳኣት ንምንጻፍ ኣብ ናይ ህዝባዊ ርክባት ሕሱር ተዋስኦታት ይሃልኽ ከም ዘሎ ተቓሊዑ። ስርዓት ኣስመራ ብሩራዊ ዮቤል ስርሒት ፈንቅል ንምትዝካር ገንዘብን ጉልበትን ህዝቢ ይምንዝዕን ይህልኽን ከም ዘሎ ተገሊጹ። ዝርዝር ዜና። ብስርዓት ኣስመራ ተዓሲቡ ዘሎ ምንቅስቓስ ደምሒት ዋሕዚ ስደት ንምግታእ ኣብቲ ምስ ጎረቤት ሃገር ኢትዮጵያ ዘዳውብ ከባቢታት ኣብ ሓለዋ ተዋፊሩ ከም ዘሎ ምንጭታት ድምፂ መድረኽ ኣቃሊሖም። ምንጭታትና ብ3 ጥሪ 2015 ናብ ኢትዮጵያ ብጉጅለ እናሰገሩ ብወታደራት ደምሒት ዝተታሕዙ 43 ኣባላት ሓይልታት ምክልኻል ኤርትራ ከም ኣብነት ብምጥቃስ ኣብ ዘመሓላለፉልና ሓበሬታ፣ ወታደራት ደምሒት ኣብ ስለያዊ ንጥፈታት ስርዓት ኣስመራ ቀንዲ ኣገደስቲ ጽፍሕታት ይውንኑ ምህላዎም ኣተሓሳሲቦም። እቶም ኣብ ከባቢ ጓልገም ሃሎ ዝተታሕዙ ኣባላት ሓይልታት ምክልኻል ኤርትራ ናብ ጎረቤት ሃገር ኢትዮጵያ ብጉጅለ ይሳገሩ ምንባሮም፣ ወታደራት ደምሒት ድማ ብረታዊ ምፍርራሃት ብምግባር ኣብ ቀይዲ ከም ዘእተውዎም ዘመልከቱ ምንጭታትና፣ እቶም ዝተቐየዱ ዜጋታት ኣብ ከተማ ባረንቱ ናብ ዝርከብ ቤት ማእሰርቲ ፕሪማ ካንትሪ ተመሓላሊፎም ከም ዘለዉ ኣረዲኦም። እዚ ተርእዮ እዚ ኣብ ልዕሊ ሓያሎ ኣባላት ሓይልታት ምክልኻል ቀጥታዊ ቅርሕንቲ ኣለዓዒሉ ከም ዘሎ ወሲኾም ዝጠቐሱ ምንጭታት ድምፂ መድረኽ፣ እዚ ናይ 3 ጥሪ 2015 ፍጻሜ ኣብ መንጎ ዕሱባት ወታደራት ደምሒትን ሓይልታት ምክልኻልን ብረታዊ ጎነጽ ንኽኽሰት ጠንቂ ከይከውን ተሰጊኡ ምህላው ኣፍሊጦም። ስርዓት ኣስመራ ንምንቅስቓስ ደምሒት ዝገብሮ ዘሎ ሓለፋታትን ጉንዖን ጥርዙ የበርኽ ከም ዘሎ ዝፍለጥ ኮይኑ፣ ኣብ ፈለማ ወርሒ ናይ ዓመተ 2015 እዚ ብግንባር እዚ ምዕራብን ምምሕዳር ዞባ ጋሽ ባርካን ዝምእዘን ዝነበረ ሰፊሕ ሕርሻ ዓዲ ዑመር ኣብ ትሕቲ ሙሉእ ሓላፍነት ደምሒት ክኸውን ከም ዝተገብረን ካልኦት ሕርሻታት ግንባራት እውን ተመሳሳሊ ዕጫ ክወርደን ምዃኑ ልዑል ግምት ምህላውን ናይ ቀረባ ተዓዘብቲ ይእምቱ ኣለዉ። ሕርሻ ዓዲ ዑመር ብዘይኣፍልጦ ግንባር እዚ ምዕራብን ምምሕዳር ዞባ ጋሽ ባርካን ካብ ቤት ጽሕፈት ፕሬዚደንት ብዝተመሓላለፈ ጸቢብ ትእዛዝ እዩ ኣብ ኢድ ሰራዊት ደምሒት ወዲቑ ዘሎ። ስርዓት ኣስመራ ኣብ ልዕሊ ሓይልታት ምክልኻል ዘለዎ ዘይምትእምማን ልዕሊ ካልእ እዋን እናጎልሐ ይመጽእ ከም ዘሎ ርዱእ ብምዃኑ፣ እዚ ናብ ምንቅስቓስ ደምሒት ዝውሕዝ ዘሎ ዘቤታዊ ሓላፍነታትን ልዑል ዝኾነ ገንዘባውን ቀረባውን ሓገዛት ንምእማኑ ከም ዘየጸግም እዮም ምንጭታትና ዘተሓሳስቡ ዘለዉ። ምንቅስቓስ ደምሒት ኣብ ምዝዛም ዓመት 2014 እውን ካብ መንግስታዊ ጋራጅ ብርክት ዝበላ መኻይን ብሓገዝ ከም ዝተዋህብኦ ዝዝከር ኮይኑ፣ ወተሃደራት እቲ ምንቅስቓስ በቲ ካብ ስርዓት ኣስመራ ዝመጾም ዘሎ ቀይዲ ዝሰኣነ ሓገዛትን ምንክብኻባትን ሰኺሮም ኣብ ልዕሊ ሰላማዊ ህዝቢ ገደብ ዘይብሉ በደላት ከውርዱ ይረኣዩ ምህላዎም ይፍለጥ። ስርዓት ኣስመራ ኣብ ደንበ ተቃውሞ ዘይምርድዳኣትን ሕንፍሽፍሽን ንምንጻፍ ኣብ ናይ ህዝባዊ ርክባት ሕሱር ተዋስኦታት ይሃልኽ ከም ዘሎ ተቓሊዑ። እቲ ስርዓት ኣብ ደንበ ተቃውሞ ንነጥፍ ኢና ንዝብሉ ምስሉያት ውልቀ ሰባት እናመወለ ብመንገዲ መራኸቢ ብዙሓንን መርበባት ሓበሬታን ኣብ ባይታ ዘየለዉ ሓቅታትን ወገናውያን ሓበሬታታትን እናዘረወ ንሕንፍሽፍሽ እቲ ደንበ ክውን ኣብ ምግባር ይሰርሕ ከም ዘሎ ዘመልከቱ ምንጭታት ድምፂ መድረኽ፣ ኤርትራዊ ደንበ ተቃውሞ ነዚ ከይሲ ሓሳብ እዚ ክነቕሓሉ ተላብዮም። ብስርዓት ኣስመራ ተመዊሉ ኣብዚ ግጉይ ዕላማ ክነጥፍ ዝጸንሐ እሞ ምስቲ ስርዓት ስለ ዘይተረዳድአ ካብቲ ዕላማ ነብሱ ዝኣለየ ዑመር ሙሓመድ ዝተባህለ ዜጋ ንምንጭታት ድምጺ መድረኽ ኣብ ዝሃቦ ቃለ ኑዛዜ፣ ህግደፍ ኣብ ውሽጢ እቲ ንሃገራዊ ለውጢ ዝጽዕት ዘሎ ደንበ ተቓውሞ ሰሊኹ ንምእታውን ኣብ መንጎ ላዕለዎት ሓለፍቲ እቲ ደንበ ዘይምርድዳኣት ንምፍጣርን ኣብ መራኸቢ ብዙሓንን መርበባት ሶሻል ሚድያን ናይ ጸለመ ሓበሬታታት ዝዘርዉ ውልቀ ሰባት ይምውል ከም ዘሎ ኣቃሊዑ። ንሱ ኣብ ሓበሬትኡ፣ ደንበ ተቓውሞ ካብ ሃገራዊ ዕላምኡ ተኣልዩ ኣብ ውልቃዊ ምጽልላእ ኣባላትን ውድባትን ንኽሽመም ስርዓት ኣስመራ ልዑል መጠን ገንዘብ ኣውፊሩ ይሰርሓሉ ከም ዘሎ ብምትሕስሳብ፣ ህዝብና በዚ ሕሱር ስራሕ ከይታለልን ካብ ሓባራዊ ርድኢቱ ዘልሓጥ ከይብልን ተላብዩ። እዚ ከይሲ ሓሳብ እዚ ኣብ 2013 ብመሪሕነት ሓላፊ ፖለቲካዊ ጉዳያት ህግደፍን ኣማኻሪ ፕረዚደንትን ኣቶ የማነ ገብረኣብ ኣብ ጀርመን ኣብ ዝተቓንዐ ኣኼባ መንእሰያት ህግደፍ ወይ YPFDJ ዝተፈለመ ከም ዝኾነ ወሲኹ ዘቃልዐ ኣቶ ዑመር ሙሓመድ፣ ብፍላይ ኣብ ፌስቡክ ብዕሱባት ህግደፍ ዝዝርግሑ ጸበብትን ወገናውያንን ርእይቶታት ቀንዲ ዕላምኦም ኣብ መንጎ ኣባላት ደንበ ተቓውሞ ውልቃዊ ጽልእን ምምቕቓልን ንምብራኽ ከም ዝኾነ ኣብሪሁ። ኣብዚ ግጉይ ዕላማ ካብ ንጡፋት ኣባላት እቲ ደንበ ኢና ዝብሉ ኣብ ዝተፈላለያ ሃገራት ምዕራብ ዝርከቡ ልዕሊ 100 ዝፍቕዶም ምስሉያት ተዋፊሮም ከም ዘለዉ ወሲኹ ዘቃልዐ ኣቶ ዑመር ሙሓመድ፣ እዞም ምስሉያት ምስ ኣባላት መሪሕነት ስርዓት ኣስመራ ዕለታዊ ከም ዝራኸቡን ጸብጻባቶም ከም ዘመሓላልፉን ኣረዲኡ ኣሎ። ደንበ ተቓውሞ ንስርዓት ኣስመራ ክሳብ ክንደይ ኣስጊእዎ ከም ዘሎ፣ ካብዚ እቲ ስርዓት ዝሰርሓሉ ዘሎ ሕንፍሽፍሽ ንምስማር ዝዓለመ ድኹም ወፍሪ ንምርድኡ ከም ዘየጸግም ዘገንዘቡ ምንጭታት ድምጺ መድረኽ ኣብ መወዳእታ፣ ደንበ ተቓውሞ በዚ ሕንኩር ተበግሶ ስርዓት ኣስመራ ክምህ ከይበለ ኣብ ሓባራዊ ሃገራዊ ርድኢቱ ጸኒዑ ንተግባራዊ መቐይሮ ክሰርሕ ተማሕጺኖም። ስርዓት ኣስመራ ብሩራዊ ዮቤል ስርሒት ፈንቅል ንምትዝካር ገንዘብን ጉልበትን ህዝቢ ይምንዝዕን የህልኽን ከም ዘሎ ምንጭታት ድምጺ መድረኽ ካብ ከተማ ባጽዕ ሓቢሮም። ብመሰረት ሓበሬታ ምንጭታትና፣ ኣብ ምምሕዳራት ከባቢ ናይ ሽዱሽተ ዞባታት ሃገርና ህዝቢ ንመሕለፊ ድግስ ዝኸውን ገንዘብ ከዋጽእን እቲ ከዋጽእ ዘይከኣለ ድማ ጉልበቱ ከወፍን ዝግድዱ መምርሒታት ወጺኦም ይስርሓሎም ከም ዘሎ ክርዳእ ተኻኢሉ። ትካላት ወሃብቲ ኣገልግሎት እውን ንመማዕረጊ እቲ ዝኽሪ ክሳብ 20,000 ናቕፋ ከዋጽኣ ይጥለባ ከም ዘለዋ ወሲኾም ዘመልከቱ ምንጭታት ድምጺ መድረኽ፣ ስርዓት ኣስመራ ነቲ መነባብሮ ጸጊምዎ ኣብ ከቢድ ጸቕጢ ዝርከብ ህዝብና እንዳኣገደደ ኣብቲ ንክልተ መዓልቲ ከእንግዶ ዝህቅን ዘሎ ቀይዱ ዝበተኸ ፈንጠዝያ ገንዘባውን ጉልበታውን ዓቕምኻ ኣበርክት ኢሉ ክግድዶ ምርኣይ፣ እቲ ስርዓት ክሳብ ክንደይ ኣብ ምስሉይነት ይነብር ምህላዉ ዝግህድ ከም ዝኾነ ኣተንቢሆም። ስርዓት ኣስመራ ንህዝብን ሃገርን ቀዳምነት ሂቡ ይሰርሕ ነይሩ እንተዝኸውን፣ ኣብ ክንዲ ንሃገራውያን ዝኽርታት ከም ምኽኒት ዳንኬራን ፈንጠዝያን ምግባሮም ዝህቅን፣ ሃገራዊ ዕላማ ናይቶም ሃገራውያን ፍጻሜታት ከስተብህለሎምን ከም መወከሲ ንመጻኢ ምዕባሌታት ሃገር ክጥቀመሎምን ምተራእየ ነይሩ ዝበሉ ምንጭታትና፣ ድኻማቱ ጥርዙ ዝበጽሐ ስርዓት ግና ውድቀቱ ንምጉልባብ ድግሳትን ኣረሳዕቲ ጽምብላትን ከም ዝመርጽ ኣተሓሳሲቦም። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ ዓርቢ 6 የካቲት መደብና ኣብዚ ደምዲምና ኣለና። ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰላም ቅነ።